ደርስ 63፣ الكلمات الجديدة፣ ሓድሽ ቃላት። ከሊማት ማለት ከሊማ ሓንቲ እያ። ከሊማት ቃላት ብዙሓት ማለት። ከሊማት፣ ከሊማ እንተኾይና ሓንቲ እያ። ከሊማት እንተኾይና ግን ቃላት፣ ብዙሕ ቃላት። الكلمات الجديدة፣ ሓድሽ ቃላት። እንታይ ወሲድና ሕጂ? ሕጂ ኣይና ወሲድና፣ ከም ወሲድና፣ ኢጃር ወሲድና፣ ኣልፍ ወሲድና፣ ሪያል ወሲድና፣ ኣብዚ ሕጂ ዝሓለፈ ደርስ ማለት እዩ። ኣሻህር ወሲድና፣ ኣነውም ቃል ሓድሽ ወሲድና፣ መካን፣ ኣጣዓም፣ እስትቕባል፣ ነዓም፣ ላ፣ ሀል፣ ኣና፣ ኣንተ፣ ኣንቲ፣ ሁወ፣ ህየ። እዚ I think እዚ ዘይፈልጦ የለን፣ ግን እንደገና ክንብሎ። ኣይና ማለት ኣበይ ማለት፣ ንቦታ ኣይና። ከም ክንደይ፣ ንዝኾነ ሕቶ ናይ ገንዘብ ወይ ናይ ናምበርስ፣ ናይ ቁፅሪ ከም ትብል። ኣይና ንዝኾነ ቦታ ኣይና። ኢጃር ክራይ ማለት እዩ። ናይ ዝኾነ ክራይ ገዛ ይኹን ክራይ መኪና፣ ክራይ ዝኾነ ኢጃር። ኣልፍ 1000 ማለት እዩ። 1000። ሪያል ሪያል እዩ። ሪያል። ኣሻህር፣ ሕጂ ነዚ ላም ኣየንብቦን እየ፣ ኣየድምፅን እየ ዘለኹ፣ ቢኮዝ ሸዳ ስለ ዘሎ እዚ ኣ ኢለ ኣሻህር፣ ኣሻህሩ ወይ ኣሻህር ወርሒ ማለት እዩ። ወርሒ፣ ማንስ ወርሒ ማለት እዩ። ምሽ እቲ ሙን ኣይኮነን። ኣልቀመር እዩ እቲ ሙን። ኣሻህር ግን ወርሒ፣ ማንስ። እንታይ ንብሎ ሻህር? ከመይ ጌርና ንፈልዮ ኣልቀመር ወሙን ወሻህር ብትግርኛ? ብትግርኛ ክልቲኡ ወርሒ ወርሒ ንብሎ፣ ግን ካብ ኣዘራርባ ግን ንፈልዮ ንኽእል። ኣይዋ። ማለት ካብቲ ሰንተንስ ወይ ድማ ሙሉእ ሓሳብ። እወ፣ ሕጂ ሻህር ኣብዚ እቲ ናይ ካላንደር ናይ ንፈቕደሉ ወርሒ ማለት እዩ እምበር፣ እቲኣ ኣቡ ሰዓድ ክሳሕ? ናም፣ ናም፣ ናም። ሻህር ክንብል ከለና እቲ ወቕቲ እዩ ዘርእየና። እወ፣ እቲ ግዜ ማለት እዩ፣ ሻህር ክንብል እንከለና። ኣልቀመር እንተኢልና ግን እቲ ወርሒ ኣብ ሰማይ ዝርከብ። ኣነውም ድቃስ ማለት እዩ። ኣነውም፣ ኣነውም፣ ኣሌፍ ሸዳ ዳሕራይ ኣነውም፣ ላም ኣይድመፅን እዩ። ኣነውም። መካን ቦታ ማለት እዩ። መካን ናይ ዝኾነ መካን ጣዓም፣ መካን ዝኾነ መካን ቦታ ማለት እዩ። ኣጣዓም ምግቢ ማለት እዩ። ኣጣዓም እናለ ኣልጣዓም ኣይብልን እየ። ኣጣዓም። እስትቕባል፣ ናይ እስትቕባል ናይ ኣጋይሽ ወይ እስትቕባል ናይ ዝኾነ ሰብ፣ እስትቕባል ናይ ሪሰፕሽን ወይ ቦታ ናይ እስትቕባል። ነዓም፣ ነዓም እወ ማለት እዩ። ነዓም። ላ ኣንጻር ናይ ነዓም፣ ላ ኖ፣ ኖ፣ ኖ። ሀል ሕቶ፣ ናይ ሕቶ ዘረባ እያ። ሀል፣ ሀል ገለ ኣሎ ዶ ክንብል ሀል። ኣና፣ ኣነ ማለት እዩ። ኣንታ ብፈትሓ እንተኾይና ኣንታ ንስኻ ማለት እዩ። ኣንታ ንስኻ። ብከስራ እንተኾይና ግን ኣንቲ ንስኺ። ሁዋ ንሱ፣ ህያ ንሳ። ሕጂ ነዚአን ኣንታ ወኣንቲ ምስ ሓደ ክንዛረብ እንከሎና ጥቓና ዘሎ ንስኻ ክንብል እንከሎና ኩሉ ሻዕ ጥቓይ ዘሎ እዩ። ንስኻ ምስኡ እዛረብ ኣለኹ። ሁዋ እንተ ኢለ ግን የለን ምሳይ፣ ግን ብዛዕባኡ እዛረብ ኣለኹ። That's why ነዚ እንታይ ይብልዎ? ነዚአን ክልተ ደሚር፣ ደሚር ኣልጋኢብ። ኣልጋኢብ ማለት ኣብሰንት፣ ናይ ኣብሰንት ወይ ምሳኻ ንዘየለ ክትዛረብ እንከለኻ ብዛዕባኡ። ሁዋ ንሱ። ንሱ እንተ ኢልካ ምሳኻ የለን፣ ብዛዕባኡ ኢኻ ትዛረብ ዘለኻ። ኣንተ እንተ ኢልካ ግን ጥቓኻ ዘሎ እዩ፣ ንስኻ ትብሎ ኣለኻ። ጥቓን ጥቓን ዘሎ እዩ። ሕጂ እዚኦም ኣንታ ወኣንቲ ደሚር፣ ደሚር ማለት ወሲድናዮ ነርና። ደሚር ማለት ፕሮናውን። ደሚር ኣልሙተከልም፣ ደሚር ኣልሙኻጠብ፣ ሙኻጠብ፣ ትትኻጠብ መዓሁ፣ ትዛረብ ኣለኻ ምስኡ። ነዚኦም ሕጂ እንታይ ይበሃሉ? እዚአን ኣንታ ወኣንቲ ደሚር ኣልሙኻጠብ፣ ናይ ኮሚኒኬሽን ምስኡ ትገብር ዘለኻ ደሚር እዩ። እዚ ኸ ሁዋ ወህየ ደሚር ኣልጋኢብ፣ ናይ ኣብሰንት፣ ናይ ምሳኻ ዘየለዉ ፕሮናውን እዩ። ንህል ሕጂ ኣና ማለት እዚ ግን ደሚር ኣልሙተከልም፣ ናይ ዝዛረብ፣ እንታይ ሽሙ? ኣና፣ ኣነ እብል ኣለኹ። ኣነ ባዕለይ ብነፍሰይ ስለ ዝዛረብ ዘለኹ እንታይ ይበሃል እዚ? ደሚር ኣልሙተከልም፣ ናይ ዝዛረብ ፕሮናውን። እዚ ኸ ኣንታ ወኣንቲ ደሚር ኣልሙኻጠብ፣ ናይ ምስኡ ትዛረብ ዘለኻ። ሁዋ ወህያ ናይ ኣልጋኢብ። ሕጂ እዚአን ቃላት ሓድሽ ወሲድና ኣለና። ከሊማት ልጀዲዳ። ንኺድ ኣብዚ። ኣሊፍ። እንሀለ ሕጂ ላም ፈትሓ፣ ላም ከስራ፣ ላም ደማ። ላም ፈትሓ እንተ ደኣ ኮይኑ ቃል ሂቡኒ ኣሎ ብኣ ዝጅመር ለበን። ለበን ማለት ጸባ ማለት እዩ። ለበን። ላም ከስራ ሊሳን። ሊሳን፣ ሊሳን። ሊሳን ማለት መልሓስ። ሊሳን። ላም ደማ እንተኾይኑ ልሑም፣ ስጋ፣ ብዙሕ ስጋ ማለት ስጋ፣ ለሐም ወልሑም፣ ልሑም ፕሮናውን፣ ፕሉራል፣ ልሑም። ለበን፣ ሊሳን፣ ልሑም። ላ፣ ለበን፣ ሊ፣ ሊሳን፣ ሉ፣ ልሑም። ባእ ንኺድ ሕጂ። ኣሌፍ ባእ፣ ኣሌፍ ባእ ግሩፕ ገይርዎ ኣሎ። እዚ ሓደ ቀዳማይ ኣሌፍ፣ እዚ ካልኣይ ድማ ባእ። ሕጂ ላም ድማ እንደገና ላም ኣምፂኡ። እዚ ሕጂ ላም ብላም ተጀሚሩ ከም ዘሎ ብላም ላም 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 ተጀሚሩ ግን ፈትሓ ከስራ ደማ እናለ እንታይ ገይሩ ኣሎ? ኣብዚ ሕጂ እቲ ከርቭ ዝነበረ ናይ ላም ኣልጊስዎ መጀመርያ ስለ ዝኾነ። ኣብዚ ኸ ላም ሕጂ ኣብ መጀመርያ፣ ላም ኣብ ማእኸል፣ ላም ኣብ መጨረሽታ። እቲ ቅርፂ ናይ ላም ከመይ ገይሩ ከም ዝቀያየር ዘሎ እዩ። ላም ኣብ መጀመርያ ላ እንሀለ ከም ዘላ ኣምፂዋ። ላ ኣምፂኡ ዳሕራይ እዚኣ ናይ ባእ እንሀለ ባእ ስኒ ገይሩ ትሕቲኣ ባእ ዳሕራይ እዚኣ ኑን ድማ ኣልጊቡ። ለበን። ኣብ መጀመርያ ላም ከምዚኣ ትፅሓፍ። ኣብዚ ኸ ላም ኣብ ማእኸል ከምዚኣ ፅሒፍዋ ኣሎ። ከምዚኣ ገይሩ እዚኣ እያ ላም ኣብ ማእኸል። በዚ ቃፍ ኣሎ፣ በዚ ባእ ኣሎ። ቀልብ፣ ቀልብ ማለት ልቢ። እዚ ባይ ዘ ወይ ፅቡቅ ገይሩ ናይ ፅሕፈት እንታይ ሽሙ ዘምህር እዩ። ቀልብ። እቲ ቅርፂ ናይ ላም ከመይ ከም ዝፈላለ። ኣብዚ ኸ ላም ኣብ መጨረሽታ በሰል፣ በሰል ሽጉርቲ። ላም እንሀለ። ሕጂ ካብቲ ዝረኣናዮ እንተ ርኢና እዚ ላም እዚ ኩሉ ሻዕ መዓስ ኢና ንጥቀመሉ? ኣብ መጨረሽታ ጥራይ እዩ እምበር ኣብ መጀመርያ እዝን እዝን እዩ እቲ ቅርፂ ናይ ላም። ኣብ መጀመርያን ኣብ ማእኸልን። እዚ ግን ኩሉ ሻዕ ኣብ መጨረሽታ። በሰል እንሀለ፣ ላም እንሀለ። ሪያል ኣብ መጨረሽታ። እዚ ሕጂ ብኣሊፍ ባታ ንሪኦ ላም ናይ መጨረሽታ ቅርፂ ማለት እዩ እምበር ኣብ ማእኸልን ኣብ ቀዳማይን ከምዚ ብዙሕ ፍልልይ የብሉን። ግን እቲ ዘሎ እንታይ ኣብዚ ዘሎ እቲ ከርቭ ዕፅፍ ዝበለ ኣልጊስዎ ትኽ ኣቢልዎ ላም ከምዚ ኣብዚ ድማ ከም ዘሎ ገይርዎ ግን ካብዚ ንእሽትለይ እንታይ ሽሙ ሕንፃፅ ወሲኹ እምበር ብዙሕ ፍልልይ የብሉን። በስ ከነስተባዕል። ለበን፣ ቀልብ፣ በሰል፣ ሪያል። ለበን ማለት ፀባ፣ ቀልብ ማለት ልቢ፣ በሰል ሽጉርቲ፣ ሪያል። እዚ ቃላት ሕጂ ይፈላለ እዩ፣ እቲ ማዕና ወላ ሓንቲ የብሉን። ግን እቲ ላም ከርእየና ኢሉ እዩ ዘምፅኦ። ከመይ ጌርና ከም ንፅሕፎ እቲ ላም። ዝሪኦ ዘሎ ሰብ ከ ኡስታዝ፣ ባዕሉ ክለማመድ ዶ ኣለዎ ክነዘክሮ? እዎ፣ ለኣኑ እዚታት እንተ ርኢኻ ወላ እዚ እንዳ ረኣና ክንፅሕፎ እንተፈቲና ፅቡቅ ጌርና ክንፅሕፎ ኢና። እንሀለ ላም፣ እዚኣ ላም፣ ወላ እዚኣ ቀልብ ሕጂ እንተ ደኣ ክንፍትን ኮይና፣ ፈርስ ነዚኣ ንፅሓፋ፣ ነዚኣ ላም። ዳሕራይ በዚ ቃፍ ኣምፂና፣ በዚ ድማ ባእ። ላኪን እዚ it's very good። እቲ ኣገባብ ናይቲ ሕሩፍ ከመይ ገይሩ ከም ዝቀያየር፣ እቲ ቅርፂ ናቱ መጀመርያ፣ ማእኸል፣ እዚታት። ቀደም ከምዚ ነበረን። ኣነ ዝከረኒ ንሕና ክንመሃር እንከሎና፣ የላ በስ ዝኾነ ፅሓፍ ማለት እዩ። ኣብዚ ግን ሕጂ ካላስ ተጠውሩ መፂኡ በብዓይነቱ፣ ኣብ መጀመርያ ከመይ ከም ዝፀሓፍ፣ ኣብ ማእኸል ገለ። التدريبات، التدريب الأول. ሕጂ ኣብቲ ተድሪብ ንኣቱ ኣሎና። التدريب الأول. الطعام. أين؟ ألف. الطعام كم؟ ሕጂ እንታይ እቲ التدريب الأول እንታይ እዩ ዝብለኒ ዘሎ? እዚኣ ቃል الطعام ኢለ ከምኣ ትመስል ክደሊ ኣለና ካብዚ ግሩፕ እዚ፣ ካብዚአን ኣርባዕተ። እቲ ሕጂ ንምንታይ እዚ ዋላ እቲ ምንባብ ዋላ እንተ ደኣ ከቢድዎ ኮፒ ገይሩ ክርኢ። ኣሌፍ ላም ጣእ ዓይን ኣሌፍ ሚም ኣበየላ ከምኣ ትመስል ኣብዚኣ? እዚኣ እያ። الطعام። الطعام ድማ ኢልና ምግቢ ማለት እዩ። ሕጂ الطعام እዚኣ ኣይኮነትን ከምኣ ትመስል። ኣይና ኣበይ ማለት እዩ። ኣልፍ ድማ 1000 ማለት እዩ። ከም ድማ ክንደይ ማለት እዩ። ንዓ ትመስል እዚኣ እያ። الطعام። ሕጂ እቲ ፊደል ርኢኻ ምፍላጥ። ኣብዚ ኸ መካን እንተኢልና፣ መካን ከምኣ ትመስል ኣይነይቲ እያ? እዚኣ እያ መካን። መካን ድማ ቦታ ማለት እዩ። እዚኣ ነዓም እያ። ነዓም ሕራይ ማለት የስ። ኣሻህር ወርሒ ማለት እዩ። ሀል ናይ ሕቶ ሽም። ሀል ኣብዚ ኸ ኣልእስትቕባል እንተኢልና፣ ኣልእስትቕባል ከምኣ ትመስል። ኣልእስትቕባል እንታይ እያ? እዚኣ ከምኣ ኣይትመስልን እያ። ብኑን ጀሚራ ኣላ። እዚኣ ብላም ጀሚራ። እዚኣ ብላም ጀሚራ። እዚኣ እያ። ኣልእስትቕባል ድማ ናይ እስትቕባል ናይ ሪሰፕሽን፣ ናይ እስትቕባል ናይ ኣጋይሽ እስትቕባል። ኒቃብ፣ ኒቃብ እዩ ንፈልጦ። ላ ማለት ኖ ኖ። ሊባስ ክዳውንቲ ወይ ክዳን። ኣልእስትቕባል እዚኣ ምስኣ ትኸይድ። ኣብዚ ኸ ኣነውም፣ ኣነውም ድቃስ ማለት እዩ። ኣነውም፣ ኣነውም ድቃስ እዩ። ኣብዚ ኸ ነውም እዚ ኣይኮነን። እዚ ብራእ ጀሚሩ ኣሎ ሪያል። እዚ ኣነውም፣ እዚ ነዚ ዝመስል ኣነውም። ኣብዚ ትምሳሕ ሓርገጽ ናይ ቀደም ቃል የምጽእ ኣሎ ሕጂ። ዕያዳ ክሊኒክ ቤት ሕክምና። ኣብዚ ኸ ኢጃር ዝብለኒ ኣሎ። ከምኣ ትመስል እዚኣ ኣይኮነትን። እዚኣ ብካፍ ጀሚራ ክብሪት። እዚኣ ብሚም ጀሚራ መሓጣ። ክብሪት ክብሪት እዩ። መሓጣ ስቴሽን ናይ ባስ። ኢጃር እዚኣ ምስኣ ትኸይድ። ኢጃር ክራይ ማለት እዩ። ክራይ ናይ ዝኾነ ናይ ገዛ ወይ ናይ መኪና ናይ ዝኾነ። ረቀባ ክሳድ። ረቀባ፣ ረቀባ። ኣብዚ ኸ ኣርባዓ፣ ኣርባዕተ። ከምኣ ትመስል ዓይነት እያ። እዚኣ ብዋው ጀሚራ ኣይኮነትን። እዚኣ ብሲን ጀሚራ፣ እዚኣ ብኻእ ጀሚራ፣ እዚኣ ከምኣ ትመስል ብኣለፍ ጀሚራ። ኣርባዓ፣ ኣርባዓ ማለት ኣርባዕተ። ኣርባዓ፣ ዋሕድ፣ ስተ፣ ኸምሳ፣ ኣርባዓ። መን ይነግረኒ ሕጂ ኣርባዓ ክንደይ ማለት እዩ? ንዝክሮ ዶ እዚ ቃላት? ክፍትን ደኣኒ? ኣትፈደኒ። ኣርባዓ፣ ኣርባዕተ። ዋሕድ። ሓደ። ስተ። ሽዱሽተ። ኸምሳ። ሓሙሽተ። ማሻኣላህ። ኸላስ፣ እዚ ቀልጢፈ ክሓልፎ እየ፣ ለኣኑ ቀሊል ዝኾነ ተድሪብ እዩ። ሕጂ ኣብ ተድሪብ ሳኒ ክንኣቱ ኢና። ተድሪብ ሳኒ የምጽኣሉ ሕጂ። ኣይነ ልበይቱ ያ በክሩ? ኣይነ ሱቁ ያ በክሩ? ኣይነ ልቀለሙ ያ በክሩ? ኣይነ ልመስጅዱ ያ በክሩ? ኣይነ ልበይቱ ያ በክሩ? መን የንብበለይ እዚአን? እዚ ግሩፕ እዚ ብኣይና ጀሚሩ ዘሎ። ኣይነ፣ ኣይነ፣ ኣይነ። ኣነ ክፍትን? تفضل. ኣይነ ቤቱ ያ በክሪ? ኣይነ፣ ኣይነ፣ ኣይነል እወ፣ ኣይነ ልበይቱ ያ በክሪ? ያ በክሩ። በክሩ። ከምታ ዘላታ። ለኣኑ ሕጂ እንተ ደኣ ከምታ ዘላታ ሒዝካ እቲ መልሓስ ጽቡቕ ክኸይድ እዩ። እንተ ደኣ ሕጂ እንዳረኣኻዮ እንተተጋጊኻ ግን እቲ ጌጋ ኣብ መልሓስካ ኩሉ ሻዕ ክደጋገም እዩ። ኣይነ ልበይቱ ያ በክሩ? تفضل. ካልኣይቲ። ኣይዋ። ኣይነ ሱቅ? ኣይነ ሱቁ ኣይዋ። ያ በክሩ? بالضبط، ما شاء الله. ኣይነ ሱቁ ያ በክሩ? እዚኣ ኸ? እሳ ድማ እንታይ ማለት እያ? ኣይነ ሱቁ ያ በክሩ? ኣበይ እቲ ሹቅ በክሪ? ያ በክር፣ ኣይዋ። እዚኣ ድማ ኣይነ ልቀለሙ ያ በክሩ? ኣይዋ። እዚኣ ድማ ኣበይ ኣሎ እቲ ቀለም ወይ ቢሮ በክሪ? እዚኣ ድማ ኣይነ ልመስጂዱ ያ በክሩ? ኣይዋ። ኣበይ ኣሎ እቲ መስጊድ በክሪ? ኣይነ ልበይቱ ያ በክሩ? ኣይዋ። ሕጂ ኣቡ ዓብደላ፣ እዚ ሕጂ ርኢኻ ሓንቲ ኣይነ ሱቁ ያ በክሩ እንተ ኢልካዮ ንሰብ ጽቡቅ ጌርካ፣ ከምቲ ደማ፣ ከስራ፣ ገለ ፕሮናውን ጽቡቅ እንተ ጌርካ፣ ወላ ሓንቲ፣ ወላ እቲኣ ንእሽተይ ይፍለጥ እምበር፣ ጽቡቅ ጌሩ እዩ ዝምልሰልካ። ለኣኑ፣ ሆ፣ እዚ ጽቡቅ ጌሩ መሊስለይ ኣሎ ብል። እንተ ደኣ ግን ኣይነ ሱቂ፣ ገለ ገለ በቲ ፈትሓን ከስራን ብዙሕ ጌጋታት ጌርካ፣ መልሲ ክህበካ እዩ፣ ግን ክፈልጥ እዩ። ለኣኑ ልሳዕ፣ ማለት ጽቡቅ ኣይጽረኻያን ኣለኻ። ወላ ሓንቲ ፍለጥ፣ በስ ጽቡቅ ጌርካ እንተ ጽሪኻዮ፣ the best። ኣይና፣ ሕጂ ድሕሪ ኣይና ኩሉ ሻዕ ሕቶ እንተ ደኣ ኮይኑ፣ ደማ ኣለዎ። ኣይነ ልበይቱ ያ በክሩ? ነለ በይቱ መጽዩ ደማ፣ ሱቁ ደማ፣ ቀለሙ ደማ፣ መስጂዱ ደማ። ኣይቕየርን እዩ። ድሕሪ ኣይና أين، أين، أين؟ يا بكر، يا بكر، يا بكر، يا بكر። ኣብዚ ኸ ሕጂ መን የንብበለይ እዚ ግሩብ ናይ كم? تفضل. كم حجرة في البيت؟ كم شجرة في الحديقة؟ كم حجرة في البيت؟ كم كراسة في الحديقة؟ في الحقيبة. في الحقيبة. كم وسادة في الحجرات؟ ኣይዋ፣ ሕጂ ርኢኹም፣ ካልእ ድማ ድሕሪ أين بيت، سوق، قلم ንብል ነርና። ድሕሪ كم ዝመጽእ ኩሉ ሻዕ ፈትሓ ኣለዎ። حجرة، شجرة، حجرة، كراسة، وسادة። كم ኩሉ ሻዕ ድሕሪኡ ፈትሓ ኣለዎ። كم حجرة في البيت؟ كم شجرة، كم حجرة في البيت؟ እስኪ ኩሉ ترجم لي الكلمات. كم حجرة في البيت؟ ክንደይ ክፍሊ ኣለዎ እቲ ገዛ ማለት እዩ። እዎ፣ ሕጂ في ስለ ዘምጻእኻ في البيت ከስራ ኣለዎ። في البيت። እዎ፣ ጠጠው ክትብል እንተደሊኻ ግን في البيت ክትብል ትኽእል ኢኻ። ላኪን እቲ ኣገባብ እንተ ደኣ ብቀዋዕድ ኮይኑ ከስራ ናይ في፣ ድሕሪ في ዝመጽእ ኩሉ ሻዕ في، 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 في ከስራ ኣለዎ። تفضل. ከስራ ኣለዎ። كم شجرة في الحديقة؟ ኣይዋ። ክንደይ ኣግራብ ኣለዎ እቲ حديقة መናፈሻ? ኦኬ። كم شجرة، شجرة? ኣግራብ ማለት። ኣግራብ፣ ኦኬ። شجرة. እዎ፣ ኦኬ። كم حجرة في البيت? ክንደይ ክፍሊ ኣለዎ እቲ ገዛ? كم كراسة في الحقيبة? ኣይዋ። ክንደይ ኮፍ መበሊ ወይ ክንደይ ሴድያታት ኣለዉ? ኖ፣ كراسة? كراسة ረሲዕካ ኣለኻ። ኖ፣ ኖ፣ መጽሓፍቲ፣ I mean፣ ጥራውዝቲ። እዎ። كم كراسة في الحقيبة? እዎ፣ እምበር ሴድያታት እንተ ደኣ ኣብ ውሽጢ ሻንጣ ክተእትዎ ኮይልካ፣ ፈትኖ። ኩርሲ። ክንደይ ጥራውዝቲ ወይ መጽሓፍቲ ኣለዉ እቲ ቦርሳ? ኣይዋ። كم وسادة ኣይዋ። في الحجرة? ኣይዋ። እንታይ وسادة እንታይ ማለት? وسادة مخدة፣ መትረኣስ። ኦኬ፣ ክንደይ መትረኣስ ኣለዎ? الحجرة ክፍሊ እንድዩ። ክፍሊ እዎ። ክንደይ መትረኣስ ኣሎ ኣብቲ ሩም? ኣብቲ ሩም፣ ኦኬ። ክንደይ መትረኣስ ኣሎ ኣብቲ ሩም? ያ። ሕጂ ርኢኻ ኣብዚ كراسة وسادة ኣይሃበናን እቲ ፈትሓቴን፣ ፈትሓ፣ ፈትሓ። ግን ኣብዚ ስለ ዝሃበና፣ ስለ ዝነግረና ዘሎ ፈሊጥናዮ ሕጂ። ኣብዚ ጽሒፉ ኣሎ፣ حجرة، شجرة، حجرة ኢሉ። ኣብዚ ግን ኣይጸሓፎን፣ ግን ፍሉጥ እዩ፣ ኦብቪየስ። كم፣ ድሕሪ كم ክልተ ፈትሓ ዘለዎ كراسة። ድሕሪ أين ግን ቱ፣ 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 ቱ ደማ ኣለዎ። كم كراسة? ሕቶ ኣለኒ። تفضل. ኦኬ፣ تفضل. ኣብታ ናይ ቅድም أين البيت يا بكر ኢልና፣ صح? እዎ። ሕጂ እታ ሽም በክሩ ንማለቱ ከምዚ ያሲን ነይራ ተትኸውን፣ ስቲል ያሲኑ ንብል ማለት ድዩ? እዎ፣ ገሊኡ ስማት ኣሎ፣ ኩሉ ሻዕ ደማ ዘለዎ። ገሊኡ ድማ ከምዚ ሕጂ ሙሳ ወይ ዒሳ፣ يا موسى ኢኻ ትብል። لأنه يا موسو ክትብል ኣይትኽእል ኢኻ። ሙሳ ኩሉ ሻዕ ብሓደ ቅርጺ ዝመጽእ እዩ። ከምዚ ሙሳ፣ ዒሳ፣ ያሕያ፣ እቲ ደማ ዘይረኣዮ ከም ዘሎ ዝመጽእ፣ ብኸምኡ እቲ ናሕው مبني ومعرب ንብሎ። مبني ማለት ከም ዘሎ ንቕበሎ። እንታይ ሽሙ ዘይቅየር። ካልእ ግን ኩሉ ይቕየር እዩ። ወላ ያሲን፣ يا ياسين እዎ ንብል። ኣይዋ። ኦኬ፣ جزاكم الله። መን የንብበለይ ግሩፕ رقم مجموعة 3፣ هل፣ ብ هل ዝጅምር? ኡሙ ሓቢባ ግዜኺ። نعم. هل في البيت مكان استقبال؟ እቲ ቦታ፣ ኖ፣ ኖ፣ هل እቲ ገዛ هل ኣብ መጨረሻ ግበርዮ። لأنه ብትግርኛ ኦኬ፣ ያ፣ በርከ ዶ ኢና ንብሎ እዎ፣ ብትግርኛ። ዶ፣ እዎ። እቲ ገዛ ቦታ መቐበል ኣጋይሽ ወይ መጀመርያ መእተዊ ሪሰፕሽን ኣለዎ ድዩ? ኣይዋ። ኣለዎ ዶ? ኣይዋ። እታ ካልኣይቲ ከዓ ልክዕ ከምኣ ማለት እዩ። ሳልሰይቲ هل بيت قريب من الحرم? እቲ ገዛ ቀረባ ድዩ ናብ ሓራም? من الحرم، እያ። من الحرم. هل سوق بعيد عن البيت? هل السوق بعيد عن البيت؟ እቲ ሹቕ ርሑቕ ካብቲ ገዛ፣ ካብቲ ገዛ ድዩ? ሕቶ እዩ ሕጂ ኩሉ هل። እወ፣ ዶ ክንብል ኣለና መጨረሻ። هل حديقة أمام البيت? هل الحديقة? እወ፣ እቲ ጃርዲን ቅድሚ እቲ ገዛ ኣሎ ዶ? ወይ ኣለዎ ዶ? ኦኬ። ሕጂ እንታይ ዝተባሂልና ኣብዚ? هل፣ ድሕሪ هل في እንተ መጽያ፣ እዚ ድሕሪኡ ዝመጽእ في ስለ ዝቐደሞ بيت ንብል ኣለና። هل في البيت፣ هل في البيت። ኣብዚ ግን في የለን። في ኣብዚ የለን። ኣብዚ ኣብ መንጎ هل፣ ኣብ መንጎ في የለን ኣብዚ። እንታይ መጺኡ? هل البيت። እቲ ገዛ ዶ? ሕጂ في እንተዘየለ፣ እቲ ድሕሪ هل ዝመጽእ ኩሉ ሻዕ ከም ضمة ኣሎ፣ ከምዚ أين ማለት እዩ። ضمة ኣለዎ። هل البيت፣ هل السوق፣ هل الحديقة ንብል ኣለና። ሕጂ ካብዚ እንታይ ኮንክሉዥን ንወስድ? እንተ ደኣ هل መጽያ ድሕሪ هل فاء ወይ من ወይ حرف ናይ جر እንተ ዘይመጸት፣ እቲ ድሕሪኡ ዝመጽእ ቃል ضمة ኣለዎ። هل البيت፣ هل البيت ኣይብልን እየ። هل البيت፣ هل السوق፣ هل الحديقة። بيت ንምንታይ ኢለ ኣብዚ? في ስለ ዝመጸት ቅድሚኡ። በስ ናይ ምስትብሃል፣ ከነስተባህል ኢልና እምበር ካልእ ኣይኮነን። هل في البيت مكان استقبال؟ هل في البيت مكان استقبال؟ هل البيت قريب من الحرم؟ هل السوق بعيد عن البيت؟ هل الحديقة أمام البيت؟ ሕጂ እንታይ ወሲድና? ሰለስተ፣ أين፣ كم፣ هل። ነዚአን ከምህረና እዩ ደጋጊምዎ ዘሎ። كم፣ هل፣ أين። እዚአን ከይንርስዕ።